شالوم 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 بروخات أنا عهم سلاح الديني كابسي أرجي إنترناشنال تشرش زناي معالتك قلب البروغرام نايو نجو ساعات حموشتينا نوردو نمعالت زخود ناي حيل ناي برخت ناي هيوت قالينا نكافل معالت نزغال ندا سماعكم نهيوتكم بغبات بحيل بمنفس قدس نبروا يسوس كويتايو لو من نكافلو قال أبزي مدبكا نرأسخا أيتمدب بازبديو أبزي مدبكي نرأسغي أيتمدبيا أبزي مدبكم نرأسغم أيتمدبوا يسوس نزل عالم قويتايو سلازنا يلوم معانت تمرتنا أبزي مدبكم نرأسغم أيتمدبوا زبل ناي معالتك قال كنكافلينا قداماي كورنطوس 10 تخلتا تغسع 10 شمونتا حجيقنا أملاخ نسو كم زدالي يجيرو نتأكلات نفس وكف أبتسقا سرعو يقرمي حجيقنا أملاخ نسو كم زدالي يجيرو نتأكلات نفس وكف أبتسقا سرعو ريخو محوات إجزابير أملاخ نأكل ناي كروستوس نسو بعلو كم زداليو نقالا عب إيد نقالا عب عيني نقالا بأف نقالا بأقري نقالا فنجا نقالا دما كال اندا قبره እሱ ባዕሉ ከም ዝደለዮ እምበር እቶም አካላት ከም ዝደለይዎ ይኮኑን ተመዲቦምን ተሰሪዖምን ፋንክሽን ዝገብሩ ኖ እግዚአብሔር ከም ዝደለዩ ነታ አካል ኣብቲ ከዓየሉን ክሰርሖን ዘለዎ ስፍራ ኣቆሚጥዎ ዘሎ ካብቲ ሓደ ኣብ አካል ክርስቶስ ብዙሕ ዘቃውስ ዘሎ ነገራት ብዙሕ ዘባላሽ ዘሎ ነገር እቲ ሽግር ኣበይ እንተዳይልኩምኒ ልዑል ኣብ ዘይመደቦም ንርእሶም ዝምድቡ ስለዝበዝሑ እዩ እግዚአብሔር ኣብዚ የቆመጦም ንርእሶም ዝቆምጡ ስለዝበዝሑ በፍላይ ሎም ድዛረበኩም በአገልግሎት ደረጃ አገልግሎት ኣብዚ ደልኻዮ ስፍራ ንርእስኻ ኣእቲኻ ትጎየሉ ዓለም ዘይኮነ እቲ ልዑል ኣብዚ ፈለየካን ኣብዚ ቆመጠካን ርእስኻ ኣእቲኻ እትጎየሉ ህይወት እዩ እግዚአብሔር አምላኽ ንዘይ መደበካ ነገር ኃይልን ጸጋን አይለቀልካን እዩ እግዚአብሔር አምላኽ ንዘይ መደበና ነገር ኃይልን ከአልነትን አይህበናን እዩ እግዚአብሔር አምላኽ ንዘይ ጸውዕና ነገር አይርከበልናን እዩ ሪኢኹም ብዙሓት ሰባት ጻውዒት ኣለዎሚ ቅብኣት ኣለዎሚ ነገር ግን ኣብዘይ ተጸውዕሉ ስፍራ ንርእሶም ፋንክሽን ከግብሩዋ ስለድፍትኑ ነቲ ስፍራ ዝኾነ ኃይል የለን ጸጋ የለን እግዚአብሔርነት ነገር አይግለጸሎምን እዩ ስለዚ ብዙሕ ነገር ኣብ ህይወቶም ይባላሹ ቀጺሎም ከኣ ኣብ ህይወት ሰዓርቶም ይባላሹ ካብቲ ሓደ ኣብ ዘይተባሃሎም ስፍራ ዘገልግሉ ኣገልገልቲ እንታይ ሳዕበይን የምጽኡ እንድሕሪልኩምኒ መጀመርታ ኣብ ርእሶም የምሳዕበይን ደምጽኡ ቀጺሎም ግን ኣብቲ ዝኽተሎም አካል ናይ ክርስቶስ ኣብኡ ድማ ሳዕበይን የምጽኡ ንርእሶም አይልወጡ ንሰዓብቶም አይልወጡ ንርእሶም ብሰላም አይኮዱ ንሰዓብቶም በሰላም አይኺዱ ንምንታይ ተተባሃለ ኣብ ዘይተመደቡሉ ስፍራ በኃይል ከዓዩ ስለድፍቱን ዘለው እዩ ምኽንያቱ ኣብ ዘይተመደብ ኩሉ ጸጋ የለን ቅብኣት የለን እግዚአብሔር የለን እግዚአብሔር አምላኽ ኣብ ዝመደበካ ጥራሕ ዝርከበልካ ስለዚ ሎሚ ተገልግሉሉ ዘለኹም ስፍራ ኃይሉኩም የወደኡኩም ዓቅልኩም የጽበልኩም እንድሕራሎ ኮይኑ ህድእ ኢልኩም ቸግበርዎ ካብቲ ሓደ ኣብ ዝተመደብካሉ ስፍራ እንታይ መጽእ እንድሕሪልኩምኒ ናይ እግዚአብሔር ጸጋ ስለዝበስሐልካ ዓሪፍካ ክትጎይ ትኽእል ኢኻ ደስ ኢሉካ ነቲ ነገር ክትገብሮ ትኽእል ኢኻ ሙሉእ ብቕዓትን ከኣልነትን ኣለካ ነቲ ነገር ريخم أبزي تتصوع كارلو سفران دحرالخا بروفيجن يلن أقربوت يلن بكل عينة مجد أقربوت يلن معوز خون بقعت يلن معوز خون عقم يلن that's why أب frustration تأتو أب شنكت تأتو أب عقل تثبت تأتو حكيني أقول قلوت جناي frustration ناي عقل تثبت أقول قلوت أيقونن نمنتاي أمو أب عقل تثبتنا بقال إن أتون دحريلكم مني منالباش السوب زي مدبنا نرأسنا مدبنا يا خين هلو هادينا ملكتو من الباش نسو ممر እንዳበለካ ነቢ ትኾን ከይቱ ሁሉ ነብ እንዳበለካ መምር ክትኮን ትፍትን ከይቱ ሁሉ ጓሳ እንዳበለካ ሐዋርያ ክትኮን ትፍትን ከይቱ ሁሉ ብራዘር እስኻ ብዝደልኻዮ ክትኮን እንተዳ ፈቲንካ በዓቕምኻን ብርእስኻን ኢኻ ታጎደና ክትጎያ ንሱ ኣብ ዝመደበካ ርእስኻ ከተግዝእ እንድሕር ፈቲንካ ግን በትኽክል ኢኻ ክትዓይ ኣፍትሱ ዝመደበኪ ጽባቕ ዘለኪ ኣብትሱ ዝመደበና ኢና ጽቡቓት ኣብትንሱ ዝመደበና ኢና ኣድማዕቲ ኣብትንሱ ዝመደበና ኢና بتخكل كنسرح نخل أبزي تمدبنا يوجن أبالاشوتي إنا أبزي تمدبنا يوجن بزح نجر إنا نبالاشو صباح كابزي نحتى تقولو نجر مثلا رأسنا خن حلو صباح نخين حتى تقولو لومي هو السبات هاي نبالاشو نرأسنا نجيزينا هاي نتف زلنا يوسفرا بحق نعيو تسوينا دينا check نقبر
ኣብዚ ተጸዋዕካዮ ግን ካብቲ ሓደ ምልክት ፍረ ይረአዩ ኣብቲ ዝተጸዋዕካዮ ካብቲ ካልኣይ ምልክት ናይ እግዚኣብሔር ቁርቦት ይረአዩ ኣብቲ ዝጸዋዕኪ ካብቲ ሳልሳይ ምልክት ሓይልን ከኣልነትን ይረአዩ ኣብቲ ዝተጸዋዕካሉ ካብቲ ራብዓይ ምልክት ናይ ውሽጢ ሓጎስን ዕረፍትን ይረአዩ እንተደኣ በዚ ነገር እዚ ዘይተገልግሉ እንደይትጎይና ኣለኹም እንተደኣ መኽኣል ትስእኑ ኣለኹም ኮንኩም ኣብ ዘይስፍራኹም ኣለኹም ማለት ይጸሊኹም ናቦታኹም እተው ኣምላኽ ሰማይ ይባርኽኩም ኣምላኽ ኣብ ዝመደበኩም ጽቡቓትኩም ንዑ እንተተቐበልኩም ወይ ዘዋጸኩም ሎማዓንቲ ንጎይታና ኢየሱስ ክርስቶስ ደይ ተቐበልኩም ጻውዒት ከቕርበልኩም ደሊ ዘመዓልቲ ተጠቀሙላ ኢየሱስ ክርስቶስ መድሓኒ እዩ ብሓቅ ንጎይታ ክትቅበሉ ድወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ውድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ስለ ኃጢአተይ ከም ተሰቕለን ወጋ ኃጢአተይ ከም ድኸፈሎን ከም ድሞተለይ የአምን ኣለኹ ስለይ ከም ዝተስአ የአምን ኣለኹ ካብዛ ሰዓት እዚኣ ብክርስቶስ ብምእማነይ ኣነ ውሉድ ኣምላኽ ኮይነ ኣለኹ ኣሜን እዚኣ ጸለኹም እንኳ ሓጎሰኩም በጃኹም በዝብ ታሕቲ ዘሎ ስደዱልና ከም ዝተቐበልኩም ጽሓፉልና ምስክርነት ደለኩም ከ ምስክርነትኩም ክንሰምዕ ብጣዕሚ ስለንደሊ ምስክርነትኩም በዝብ ቴሌፎን ታሕቲ ደሎ ጌርኩም ስደዱልና ይኹም ተባረኹ ኣሜን